አብን ወልድን መንፈስ ቅዱስን ሓደ አምላኽ አሜን። ብዛዕባ ንጉስ ባዚን ኢትዮጵያ ኣብ ውሽጣ ተቐሚጥና እንከለና ባዚን ንጉስ ኢትዮጵያ ምስ ሰራዊቱን ካህናቱን ታቦት ጽዮን ክሳለም መጸ። ኣብ ጥቓኣ ከዓ ኮፍ በለ። ግናኸ ስነ መለኮት ወደይ ብኣኽናፍ ኪሩቤል ሰዊርና ነበረ እሞ ኣይረኣየናን። ንድሕነት ሰብ ኢለ ኣምላክ እስራኤል ብኢድ ኣቦይ ዝሰርሖ ታቦት ጽዮን ምሳሌይ ነበረት። ድሕሪዚ ካህናት ተንሲኦም ንባዚን ንጉስ ኢትዮጵያ ከንብብሉ መጽሓፍ ኢሳይያስ ኣምጽኡሉ። ንሊቀ ካህናት ኣኺን ከዓ ሃብዎ። ንሱ እውን ተቐቢሉ እነሆ ድንግል ክትጠንስ ወዲ ከዓ ክትወልድ ስሙ እውን ኣማኑኤል ክትሰምዮ እያ ዝብል ቃል ትንቢት ንንጉስ ኣንበበሉ። ንጉስ ባዚን ከዓ ኣበይ ሃገር ክትወልድ እያ ይብል በሎም። ሊቀ ካህናት ኣኺን ድማ ኣብ ሃገረ ይሁዳ ቤተልሔም እዩ በሎ። ብሓቂ ሃይማኖት ቅድስቲ ስላሴ ንዝምህሩ ኩሎም ክሳዕ መወዳእታ ዓለም መሕደሪ ጎይትነቱ ምእንቲ ክገብራ እነሆ ብዘሎ ገዳማት እምባታትን ኣድባራትን ክባረኽ ሎሚ ነብዛ ሃገርካ ኣኽሱም መጸ። ብመለኮታዊ ጥበቡ ማሕተም ድንግልና ኸይተለወጠ ካብ ድንግል ማርያም ተወልደ። ነቢይ ሕዝቅኤል ናብ ምብራቕ ትርኢ ወፃኢት ደገ መቕደስ መለሰኒ፣ እጹብቲ ከዓ እያ እግዚኣብሔር ኣምላኽ እስራኤል ኣትዩላ እዩ እሞ ስለዚ ብዕጹብታ ትነብር ኢለ ተነቢየ። ንሳ እውን ንመለኮት ብምውላዳ ማሕተም ድንግልናኣ ኣይተራሕወን። ብብዝሒ ጥበቡ ካብ ሓጢኣት ንጹህ ዝኾነ ሥጋ ክትወልድ ገበራ። ነቲ ሓይሊ ሰማያትን ምድርን ክጸርዎ ዘይክእሉ ኣብ ማሕፀና ክትጸሮ ኣጽንዓ። ንጉስ ባዚንን ሊቀ ካህናት ኣኽኒንን ከምዚ ምስ ተባሃሃሉ ወደይ ኦ ኣደይ ኣምስያ ዝሃገር ንዓኸይ ዕሽር ገይረ ዝህበኪ ሃገራት ምእንቲ ኸርእየክስ ካብዚ ሃገር ንዕናይ ተንስኢ በለኒ። ሽዑ ጽላተ ሙሴ ኣብ ዘለዎ ቤት መቕደስ ደመና መጺኡ ምስ ወደይን ዮሴፍን ሰሎሜን ብደመና ተጻዒና ንምኽያድ ተንሳኣና። ካብ ግብጺ ምሳና ዝመጹ 3 ኣናብስ ግና ብትሕትና ሓለፉ። ንጉስ ባዚንን ሊቀ ካህናት ኣኽኒንን ምስ ሰራዊት ንጉስ ካህናት ታቦተ ጽዮን ነቶም 3 ኣናብስ ምስ ረኣዩ ሓደሙ። ሽዑ ኡራኤል መልኣኽ ኣብ ሰማይ ኮይኑ ኣቱም ሰብ ዝሃገር ቁሙ ኣጀኹም ኣይትፍርሑ። ነቢያት እስራኤል ኢሳይያስን ሕዝቅኤልን ብዛዕባ እግዝእትነ ድንግል ማርያም ወላዲት ቃል እግዚኣብሔር ኣማኑኤል ዝተነበይዎ ትንቢት ዘንበብኩሞ ብሓቂ ሎሚ ተፈጸመ ክብል ጨርሐ። ነቶም ኣናብስ ከዓ ንዑ ኣነ